ናብ ሓራ መሬት ንክመፅእ ምግባር፣ ኣብ ሓራ መሬት ዋላ ይምፃእ፣ ኣብ ገዝኡ እውን ተሓቢኡ ክቕመጥ። ነቲ መንእሰይ ክነእምኖ ኣለና። እንታይ ኢኹም ክተእምኑና? ኣብይ ክመጽእ እንድሕር ኮይኑ ብዓሰብ ስቕ ኢልካ ኣይኮነን ክመጽእ። ናይ ኤርትራ ሰራዊት እውን ኣብኡ ክጸንሕ እዩ። ምትኹታኽ ኣብይ ብኸመይ ፈታሕኻዮ? መንግስቲ ተትኾንሲ ብኸመይ ፈታሕኻዮ? መጀመርያ ንሕና ኢና ተመንጢልና ዘለና። ስለዚ ኢትዮጵያ ከኣ ተደራባይ ሕቶ ደኣ ይሓቱ ኣለዉ እምበር። ማርሳታቱ ይኹን ወደቡ ዓሰቡ ባጽዑ ቀደም እኮ ኩሉ ኣብ ኢድኩም እዩ ነይሩ። ኤርትራ ኣካል ኢትዮጵያ እያ፣ ተነጺላ እያ። ኤርትራ ተነጺላ ኣይትፈልጥን እያ። በየት በኩል አልፎ የትግራይ ካርታ መቀየር ቻለ? የኢትዮጵያ ካርታ መቀየር ቻለ? ይሄ የኢትዮጵያ ካርታ ነው የቀየረው። ካሊእ ሓድሽ ኣወዳድባ ገዳ ወቓቕራ ይመፀሉ ይበሃል ኣሎ። ምድርዳር ዓቕሚ ናይ ህወሓት ክብ ዝብል ምዕራብ ዓለም ሒዝካ እዩ። ዘንድ መጨረሻው ኣብ ውሽጥና ምክፍፋላት ኣሎ። ፖለቲከኛታት ጥራሕ ኣይኮነን፣ ኣብ ኩሉ እዩ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ መደብ እየ ሒዘኩም ክሰግር። ኣብ ናይ ሎማዓንቲ መደብ ደስ ዝብሉ ትሕዝቶታትን ቪድዮታትን ነዕልለሎም፣ ነውግዓሎም ቁም ነገር ዘለውና ማለት እዩ። ሓደሽቲ ኮይንኩም ሳብስክራይብ፣ ላይክ፣ ካሜንት፣ ሼር ብምግባር ነዚ ቻነል ክተተባብዕዎ ይላበወኩም። ነባራት እንተኮይንኩም ድማ ሃናጺ ዝኾነ ርእይቶ ጸሓፉለይ። ካሕሳይ ገብረ ደስ ይላል። ኣይ ስታሊን ሳጥናኤል ወሪድካ ብጣዕሚ ኢልዎ ማለት እዩ። ንስታሊን እዩ፣ ስታሊን ወሪዱ እዩ ዘለዎ ብጣዕሚ። ግን ኣነ ኣይ ሆፕ ማለት እዩ ዳሕራይ ማለት መሲሉኒ ነይሩ ኢሉ ምስ ህዝቢ ወይ እቲ ጽምዶ ማለት እዩ ሽቶ ወቂዕሉ ሲ ምእንቲ ስታሊን ዋላ ክብል ንእግረ መንገዱ ክብል ሓቂ እዩ። እቲ ጽምዶ ሽቶ ወቂዑ ለውጢ ከምጽእ ይኸውን ተስፋ ንገብር ማለት እዩ። ወጀረታይ ወዲ 20 ዓዲ ማለት ናብ ፍቕሪ ይቕየር ይኸውን። ኣነ ብወገነይ ኣብይን ኢሳያስን ፋኖን ፈልየ ዝርእዮ የብለይን። ምኽንያቱ ኩሎም ጸላእቲ ህዝቢ ትግራይ ስለ ዝኾኑ። ሕዚ ግን ነንባዕሎም ይዋድኡ ስለ ዘለዉ መጀመርያ መሬት መልስ ክበሃል ኣለዎ ንኣብይ። እምቢ እንተኢሉ ስጉምቲ ተወሰደ ህዝቢ ትግራይ እውን ኣይሕዝንን መስለኒ ከም ውልቀ ይብል ኣሎ ማለት እዩ። ተዘይኮይኑ ግን ኣዝዩ ባዕሉ እንዳተደራደረ ወይ ከዓ እንዳዋግዐ እንዳሃለወ ሲ ኣብ ማእኸል ወግዒ ኣቋሪፅካ ኣብ ማእኸል ሽምግልና ናብ ካሊእ መንገዲ ወይ ከዓ ናብ ካሊእ ጣጣ ምእታው ተኣዝዩ ዝኸበደ ነገር እዩ። ስለዚ የቐዲምና ክንውድኦ ዝግባኣና ነገር ኣሎ እዩ እዩ ዝብለኒ ዘሎ ማለት እዩ። ትኽክል ከዓ እዩ። ወዲ 20 ወጀረታይ ማለት እዩ። ወጀረታይ ሓወይ ትኽክል ኢኻ ዘለኻ ርእይቶኻ ጽቡቕ እዩ። ማለት መጀመርታ ሲ እቲ ዘለና ዓቕምስ ጽንቅቕ ኣቢልና ክንጥቀሞ ኣለና ዝብል ጽቡቕ እዩ ማለት እዩ። ኣነ ቁጽሪ 1 ገሬ፣ ካልኣይ ኣያ ዘርኣብሩኽ፣ ሳልሳይ ኣያ ተኸስተ። ገሬ ቁጽሪ 1 እዩ ምርጫኻ ማለት እዩ። ዋይ ኣያ ዘርኣብሩኽ ኣነ ማለት እዩ። ቁጽርን ሓደን ክልተን ተጋላቢጥና እምበር እቶም ዝተረፉ ደሓን ሽግር የብልናን ማለት እዩ። ኣያ ተኸስተ ኦኬ ረሲዐዮም ድየ ነይረ? ግደፈና ኣያ ተኸስተ ረሲዐዮም እየ ነይረ ማለት እዩ። ጆኬር ኣብ ክንዲ ጆኬር ይፈትዎ እየ። ግን ኣነ በቃ ክንዲ ዘርኣብሩኽ ዓይነይ ዝፈትዎ የብለይን። ሓቂ ምዝራብ ጽቡቕ እዩ ማለት እዩ። ኣነ ከምኡ ዓይነት ፐርሰናሊቲ ደስ ይብለኒ እዩ፣ እዞም ከምዚ ዘስሕቑ ማለት እዩ። ላይክ ላይክ ሺፐ ደንቆሮ ኢኻ፣ ፖለቲካ ይርድኣካን እዩ፣ ገንዘብ ጥራይ እረ ኢሉኒ ማለት እዩ። ይቐንየለይ፣ ክብረት ይሃበለይ። እታ ደንቆሮ ኢኻ ትብል ነገር ማለት እዩ። ከም ዘላታ ወሲደልካ ኣለኹ፣ ክቡርን ፍትውን ሓው፣ በቃ ተቐቢለካ ኣለኹ እየ። ከም ዘላታ ወሲድናያ እሞ ኣየናይ ደኣ በበረከቱ ንዓና። እሺ፣ ጻድቃን ዳኛው ላይክ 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 ገይሩሉ ኣሎ ማለት እዩ። ይቐንየለይ ጻድቃን ሓወይ ወይ ከዓ ሓፍተይ። ላይክ ይኹሉ ፍረ ሰሎሙን ላይክ ላይክ ብተመሳሳሊ። ሃይለ ሃብተ ሓጎስ ክሻ ኢልዎ። ክሻ እኮ ጸርፊ እዩ፣ ደለይቲ ፍትሒ ዝሃብዎ ሳጓይ። ኣነ ግን ኣይፈልጥን ነይረ። ኣብዚ ኮሜንት ገለ ኢኹም ተፍልጡኒ ዘለኹም ማለት እዩ። ኣነ ስታሊን ዘይፈለጠ ድዩ ተዛሪብዎ ወይስ ምናልባት ከምዚ ብሳጓ ገለ ይቀላለዱ እዮም ነይሮም ኮይኖም ማለት ኣይፈልጥን። ሓጎስ ክሻ ኢሉ እዩ ጸዊዕዎ ማለት እዩ። እንኳዕ ተናዲዱ እዩ ዝኸውን ሓጎስ ንዓይ ክሻ ዝብለኒ ኢሉ። ኣይተ ሓጎስ ተሓዝ ገንዘብ ድዮም? ተሓዝ ገንዘብ ድዮም? እንታዋይ እዮም? ብዝኾነ እስኪ ቀጸልና። ሃይለ ሃብተ ሻዕብያ ዕርበታ ጽምዶ በሉ ኢላ ሓንካስ በዓል ምርኩስ ዓይነ ስውር ሕሙም ድኑስ ስነ ጥበባውያን መራሕቲ ሃይማኖት ኣኻኺባ ኣብ ግንባር ጽምዶ ዓሪዳ ኣላ። ዝኹሉ ሸበድበድ ነብሳ ነጊርዋ እዩ። ኣብ መወዳእታ መዓልታ እያ ይብለና ኣሎ ማለት እዩ ሃይለ ሃብተ። ኣነ እውን ከምኣ ኢለ ሓደ ሓደ ግዜ ሲ እንድሕር ደኣ ጸገም ዘይብልካ ኮይኑ፣ ሽግር ተዘይብልካ ኮይኑ፣ እዞም መንግስታት እንታይ እዮም ዝገብሩ ይመስለኒ? ነቲ ህዝቢ ሱቕ ኢሉ ዶ ሓቀይቲ ሰብ እወ ዝኾነ ኣጀንዳ ዘይንፈጥር እሞ እንታይ እሞ ኢና ክንፈጥር? ዋ እንታይ ፈሊጥና ኢልካና ዝኾነ ኣጀንዳ ንፍጠር እሞ ንቐጽል ይብሉ። ዳሕራይ ከዓ ከምቲ ተፈጠረ ኣጀንዳ ከም ዝረኣኹሞ ይፍጠር። ብድሕሪኡ ማለት እዩ ደርጓዕጓዕ ይመጽእ፣ ናብ ሽግር ይእቶ ማለት እዩ። ባዕሎም እውን ሱቕ ክንብልስ ኣይደልዩናን ማለት እዩ። ከም ሱቕታ ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ንኹላኹም ግን ብጣዕሚ እየ ዘመስግን፣ የቐንየለይ ክብለኩም እየ ዝደሊ። Welcome to Shidden Reacts 1. ሓራይ ሰሎሞን ገብረ ኢየሱስ ካብ ኦክላንድ መድህን ገብረ ስላሴ ብራኸ ሾው ኢንተርቪው ካብ ዝገበርዎ ንውሰድ እስኪ። ሰሎሞን፣ ምስ ጉዳይ እዚ ተተሓሒዙ ሕዚ ኢትዮጵያ ኣንጻር ኤርትራ ብፍላይ ከዓ ናይ ባሕሪ በሪ የድልየኒ እዩ ካብ ዝብል ስነ ሓሳብ ተበጊሳ ኲናት ንምጅማር ኩለ መዳያዊ ምድላዋታ ወጊና እያ። ዲፕሎማስያዊ ቃልስታታ እውን ወጋጊና እያ። ስለዚ ኲናት ዘይተርፍ እዩ፣ ናይ ቀረባ እዋን ኣጀንዳ እዩ ኢሎም ዘልዕሉ ኣለዉ እሞ፣ ምስዚ ተተሓሒዙ እንድሕር ደኣ ዝኸውን ኮይኑ ናይ ኤርትራውያን ደለይቲ ፍትሒ ቃልሲ ከመይ እዩ ክኸውን? ብሓባር ዝሓብር ዶ ይመስለካ? ዝበታተን እቲ ቅዋም ከ፣ እቲ ማእኸላይ ቅዋም እንታይ ተገይሩ እዩ ክውሰድ ዝግብኦ? ኣብይ ክመፅእ እንድሕር ኮይኑ ብዓሰብ ስእልካ ኣይኮነን ክመፅእ። ናይ ኤርትራ ሰራዊት እውን ኣብኡ ክፀንሕ እዩ። ቅድሚ ሕጂ እውን ርኢና እኳ ኢና። ኲናት እኮ ብዓሰብ እኮ ነይሩ እኳ እዩ። ግንባር ቡሬ ዝበሃል እኮ ዓሰብ ነይሩ እኳ እዩ። ዓሰብ ንምቁፅፃር ዝተገበረ ኲናት እውን ቅድሚ ሕጂ ነይሩ እኳ እዩ። ተዓዊቱ እንተልና ኣይተዓወተን። ሕጂ እውን እኮ ክፍትን ይኸውን እምበር ኣብይ ኣሕመድ ክዕወት እዩ ዝብል መደምደምታ ክብፃሕ ኣይከኣልን እዩ። ብኡ ከይዱሲ ንክንደይ ዓመታት እዩ እቲ ኲናት ክቕፅል ማለት እዩ። ስለዚ እዚ ናይ ብሓቂ ንህዝብታት ኤርትራን ኢትዮጵያን ዘርብሕ ኣይኮነን። እቲ ንሓስቦ ዘለና ሲ ዕሙት ዝኾነ ኣተሓሳስባታት ሓሲብካ ጥራይ ስርዓት ኢሳያስ ይተኣለይ እምበር ዝብል ዘረባታት ንዓና ንኤርትራውያን ዘርብሕ ኣይኮነን። ንኢሳያስ ከኣልዩ ናብ ወደባትካ ዝመፁ ዋጋ ዝኸፈሉ ኣካላት ፅባሕ ንጎ ነቲ ሉዓላዊ መሬት ናትካ ክገድፍዎ እዮም ኢልካ ምሕሳብ ዝከኣል ኣይኮነን። ምክንያቱ ኣብ ዓለምና ንሪኦ ኣለና ማለት እዩ። ብሓይልካ ትነብረሉ ዓለም እዩ ዘሎ። ስለዚ ዝሓውና ዝብለና ዘለሲ ትኽክል እዩ ማለት እዩ። እቶም ሕጂ ብርጌድ ንሓመዱ ዝበሃሉ ኣባላት ዝገብርዎ ዘለዉ ሲ ዋጋ የብሉን። ምክንያቱ ለውጢ ዘይህልዎ ንምንታይ እዩ? ንሳቶም እውን ኣበይ ኣትዮም ከም ዘለውስ ኣይፈልጡን ዘለዉ ማለት፣ እቲ ዝኣተውዎ ሲ መዋፅኦ ድዩ ተተባሂሉ ከምዚ ናይ ጭንቀት መሪፆም ክኾኑ ይኽእሉ እዮም። ካብኡ ዝሓለፈ ግን ምንም ለውጢ ዘለዎ ኣይኮነን እዩ። ብኸምኡ እየ ኣነ ተረዲኦ ዘለኹ። ትኽክል ኢኻ እየ ዝብል ብወገነይ። እስኪ ሓራይ ንቐፅል። ናብዚ ሓውና ከዓ መሊስና እንደገና ንርኣዮ። ኣብ ኣለና ዋልታ ሃገር ማለት እዩ። ሕቶ ባሕሪ ኢትዮጵያ ብፍላይ ምትኹታኽ ኣብይ ብኸመይ ፈታሕኻዮ? መንግስቲ ተትኾንሲ ብኸመይ ፈታሕኻዮ? ቀሊል። ንኣብነት ኣብቲ ፍታሕ እውን ኣለኹ ክብለካ ክእል እየ። ወላ ደኣ ምስ መንግስትና ይፈሓናጠሩ፣ ንሕና ግን ቀጥታ ምስቲ ዘሎ ስርዓት ደብዳቤ ይኹን ብኩሉ ነገራት ንነግር ኢና። ሓንቲ ምሳሌ ምሃብኩኻ ቀላል እያ። ንኣብነት እቲ ናይ ኣብይ ትመፃፅኡ መቸስ ትፈልጡ ኢኹም፣ ንውሕ ዝበለ ታሪክ ኣለዎ እዩ። እቲ ሓቅነት ከዓ እንታይ እየ ዝብል ኣነ 34 ዓመት ምንም ነገር ዝመንጠለና ሰብ የለን። እዚ ፈኸራታት ካብ ቀደም ሰሚዕና ኢና። እዚ ነገራት እዚ ኣሎ ክበሃል ካብ ቀደም ካብ ጥንቲ ዝሰማዕናዮ ነገር እዩ። እንታይ ደኣ እዩ እቲ ሓቅታት ተልካኒ ኣይተገብረን። ሃይፖተቲካል ዝኾነ ነገራት እንተመንጠለና፣ ካብቲ እንተመንጠለና ኢለ ከናዲ ዝኸይድ ኣነ ነቲ መንጢልና ዘሎ ምስኡ ደይዛረብ። ንሕና ኢና ተመንጢልና ዘለና። ዓሰብ ኣይንጥቀመሉ፣ ባፅዕ ኣይንጥቀመሉ። ስለዚ ኣብኡ ከይድናስ ኣይናይ ዓሳ ኢና በልዒና፣ ኣይናይ ኢና ተሓፂብናሉ፣ ኣይናይ ሓምቢስናሉ። ኣብኡ ምሕምባስ እንተዝከኣል ነይሩ እኮ maybe ምጥሓል እውን ጠጠው መበልና ነይርና ንኸውን ኢና። ሓንቲ ዘይተጠቐምናሉ ኩነታት መጀመርያ ንሕና ኢና ተመንጢልና ዘለና። ስለዚ ኢትዮጵያ ከዓ ተደራባይ ሕቶ ደኣ ይሓቱ ኣለዉ እምበር፣ መጀመርያ ንዓና ዘይርእዩ፣ ንዓና ከዘይሓዝኑልና፣ እቲ መስኪን ህዝቢ ኤርትራ ሲ ምንም ዝጥቀመሉ የለን። እዚኣ እታ ሓንቲ ሓቂ እያ። እቲ ጉዳይ ናትኩም ክንሰምዖ ኢና ማለት እዩ። ዝሓውና ዝብለና ዘሎ ንሕና ሕጂ መዓዘ ኢና ረኺብና ኮይና ባሕሪ፣ መዓዘ ኢና ኮይና ተጠቀምቲ ኮይና፣ ተመንጢልና እንዳኣለና ዘለና ኣብ ስደት ኢና ንነብር ዝብል እዩ። ኣነ ግን እቲ መደብ ሲ ኣለና ዋልታ ሃገር ድዩ ከምዚ ዓይነት መደብ ዘለዎም ሰባት ኣቕሪቡ ብጣዕሚ እየ ተገሪመ ማለት እዩ። ለውጢ ሰሎ እዩ ማለት እዩ። ሓራይ በሉ ቀፀልና ናብዛ ጉዳይ እዚኣ። ካብ ዔላኹም ገልሉ ወይ ከዓ ዝናብ ክዘንብ ተማህለሉ። ፅዒርኩም ሰሪሕኩም ከይትነብሩ ከብድኹም እንደሞ ረድኤት ካብ ሃይለ ስላሴ ክሳብ መንግስቱ ማርሳታቱ ይኹን ወደቡ ዓሰቡ ባፅዑ ቀደም እኮ ኩሉ ኣብ ኢድኩም እዩ ነይሩ። ብዘይካ ስርናይ ካናዳ ምርጋፍ እሞ እንታይ ፍረ ርኢናሉ? ባሕሪ ደኣ እሱ ጥራሕ ዶ ኮይኑ ሞይኡ? ኣብ መሬትኩም ከሎ ሽሻይ ዝተኸመረ ኣዒንትኹም ዘይናቱ ክርኢ ስለ ዝዓወረ ቅንእን ስስዐን መልሓስኩም እንዳዘመረ ብኩሉ ዓይነት ቋንቋ ልመና ዓለም ዘስደመመ እንተ ተታሒዝካ ገበን እንተ ተተዓዊትካ ስራሕ እዩ እንዳተባህለ ከመይ ኢልካ እሞ ንቅድሚት ክስጎም መዓዝ ምስ ተሰርሐ? ዘይውዳእ ጸጋ ሂብካስ ግን ከኣ ዘይተባረኸ ካብ ሽሻይ ተዓዲልካ ብዓይንኻ እናረኣኻዮ ዝቐሃመ ኣብ ኢድካ በጺሑስ ኣብ መዓልኡ ዘይወዓለ የድሕነና እዩ ዝበሃል። ንኣእምሮ ዝተዓደለ። ሓራይ፣ ስለዚ የድሕነና ይምሓረና እዩ ዝበሃል። እቲ ግጥሚ መወዳእትኡ እወ የድሕነና እዩ ዝበሃል። ንእግረ መንገድኻ ግን ኣብታ ግጥምኻ ንእሽተለይ ስኢለ ስምዕ ከብለካ ከለኹ፣ ያው ወሲድካ ኢኻ ትልምኑላ ኢኹም ነርኩም ኢኻ ትብል። ክሳብ ለመና ንስርናይ ኢኹም ትልምኑላ ነርኩም፣ ንእግረ መንገድኻ ማለት እዩ። ስርቂ ተተታሒዝካ ገለ ዝብል ኣዘራርባ ንባዕሉ እውን ካብ ቅድም ሕጂ በቃ ምስቲ ታሪክ ከተጣቕሶ ኢኻ ፈቲንካ ዘለኻ ማለት እዩ። ኣነ እኳ ሓቂ ንኽዛረበካ እቲ ባሕሪ ንርከብ ኣይንርከብ ብዘየገድስ ከም ውልቀ ሰብ ኮይኑ ክሪኦ ከለኹ እንተንረክብ ኢለ ኣነ እውን ዝምነዮ ማለት እዩ። ብሰላማዊ መንገዲ ንንግዲ እንተንጥቀመሉ ንስኻትኩም እንተትጥቀምሉ ዝብል እዩ ዘለኒ ማለት እዩ። ግን ንስኻ ምስ ምንታይ ኢኻ ተታሒዝካያ ዘለኻ ኮይንካ ምስ ፀርፊ ወይ ከዓ ኣይንጥቀመሉን ኢና እንተትብል እውን ኣነ ብውልቀይ ኣይንጠቐመሉ ግደፎ ክብለካ ይኽእል እየ። ንስኻ እውን ግን ዝተጠቐምካሉ የለን። ከም ናተይ ርእይቶሲ ምንም እቲ ቅድም ኢሉ ዝተዛረበ ሓውና ዘረድእና እዩ ማለት እዩ። ንክልተናሲ ንዓይን ንዓኻን ሓደ ነገር ኣረዲእና ኣሎ። ዝተረብሓናሉ ነገር ኣይኮነን ኢልና ኣሎ ማለት እዩ። እሞ እዚ ተኾይኑስ እንታይ ደኣ እዩ ተፈላላይ ናብ ዝብል ኢና ክንሰገር ንሕና። ኢትዮጵያውያን ሓንቲ ንፅርቲ ክትከውን ዘለዋ ማለት እዩ። ፈትዮም ፀሊኦም እታ ኤርትራ ትበሃል እታ ልኡላዊት ሃገር እታ 1890 ዝቆመት ሃገር ክቕበልዋ ጥራይ ዘለዎም። ንዓ ምቕባል ማለት ከዓኒ ኩሉ ባሕራ ክትቅበሎ ኣለካ፣ ክሊ ኣየራ ክትቅበሎ ኣለካ፣ መሬታ ክትቅበሎ ኣለካ፣ ህዝቢ ክትቅበሎ ክትክእል ኣለካ። እቲ ካብኡ ዝተረፈ ግን ንሕና ናይ 3000 ዓመት ታሪክ ዘለና ኢና። ንሕና ኢትዮጵያ፣ ኤርትራ ኣካል ኢትዮጵያ እያ ነይራ። እዚ ወደባት ናትና እዩ ነይሩ። እቲ ወደባት፣ ብፍላይ ከዓ ዓሰብ ናባና ክትመፅእ ኣለዋ ዝበሃል እዚ ሕልሚ እዚ ክተርፍ ኣለዎ። ብሓቂ እውን ኢትዮጵያ ሲ ከምቲ ንሳቶም ዝብልዎ ብተደጋጋሚ ናይ 3000 ዓመት ታሪክ ኣለዋ ድዩ? እዚ ዋላ ኣብ ታሪክ እኳ የለን እኳ፣ ፅንፅዋይ እዩ። ግን እንታይ እዩ፣ እቶም ልሂቃን ከምኡ እዮም ዝብሉ። ኢትዮጵያ ተገዚኣ ኣይትፈልጥን እያ። ኢትዮጵያ 3000 ዓመት ታሪክ ዘለዋ እዩ። ኤርትራ ኣካል ኢትዮጵያ እያ፣ ተነፂላ እያ። ኤርትራ ተነፂላ ኣይትፈልጥን እያ። ኤርትራ በቲ ኣብ 1890 ከም ሃገር ዝቆመትሉ ኣብ 1952 ከም ኩለን ካልኦት ሃገራት ኣብ ትሕቲ መግዛእቲ ዝነበራ ናፃ ክትወፅእ ይግባኣ ነይሩ። ማድረግ እያለ የምዕራብ ትግራይን አማራ አድርጎ ካርታ ሰርቷል። ይሄ እንደምታዩት ነው። ይሄ አሮ የተደረገበት እንደምታዩት ነው። አሮ የምታደርጉት ላይ፣ ትግራይ ኦንላይን ላይ ይሄ መነጋገሪያ ነበር ትላንት ይመስለኛል። ዛሬ እውን ትላንት እያየሁት ነበር። እና ተመልከቱ፣ አማራ ክልል አድርጎ ነው የሰራው አብይ አህመድ። ያው ኮንቴስትድ ኤሪያ ጌታቸውን ጭምር ማለት ያው ስለዚህ ጉዳይ አያወራም። የትግራይ ወረዳ መስተዳድር ቀይራለሁ፣ ወረዳ ቀይራለሁ ምናምን እያለ ይሄን አጀንዳ አያደርግም። የትግራይ ጊዜያዊ አስተዳደርን ጭምር ትልቅ ኢሹ ነው ይሄ። ኦቻ በየት በኩል አልፎ የትግራይ ካርታ መቀየር ቻለ? የኢትዮጵያ ካርታ መቀየር ቻለ? ይሄ የኢትዮጵያ ካርታ ነው የቀየረው። ፌዴሬሽን ምክር ቤት አያውቀው፣ ፓርላማ አያውቀው፣ ስራ አስፈጻሚው አያውቀው፣ የትግራይ ክልል አያውቀው። በፍጹም የአማራ ክልል ካርታ አሳዩኝ ብትሉት ይሄ ካርታ የለም አማራ ክልል ላይ። ይሄን አርም የሚለው በተደጋጋሚ ነው የምንወቅሰው። በተደጋጋሚ የተለያዩ የዩኤን ተቋማት በአላማጣ ስትሉ ወሎ ይሉታል። በዚህ ስትሉ በቃ አንዴ የደከመ ክልል የደከመ ፖለቲካ ኤሊት ትግራይ ውስጥ ሲፈጠር ማንም መጥቶ የሚቀልድበት ተፈጥሯል። እንደዚህ አይነት የሚያሳዝነው እሱ ነው። ትኽክል እዩ ማለት እዩ። እዚ ቀልዲ ብቀልዲ መለማመዲ ዝሰርሖ እዩ። መን እዩ ኦቻ? ቀስ ኢሉ ማለት እዩ። ሕጂ እኳ ካሊእ ሓድሽ ኣወዳድባ ገለ ኣወቃቅራ ይመፅእ ኣሎ ይበሃል ኣሎ። ምናልባት ዝኹለይ ድሕሪ ዳ ሓቂ ተኮይኑ እንተተተግቢሩ ሲ ሓድሽ መንገዲ ይመፅእ ኣሎ ዝብል ሰሚዕና ኣለና ማለት እዩ። ብዙሓት ከምኡ ይብሉ ኣለዉ። ሓቅነቱ ገና ኣይተረጋገፀን፣ ግን ብዙሓት ማለት እዩ ምስራቅ፣ ምዕራብ፣ ሰሜን፣ ደቡብ፣ ማእኸል ብዝብል ጥራሕ ሓድሽ ኣከላልላ ወይ ከዓ ሓድሽ መንገዲ ተኸቲሎም ክሰርሕዎ እዮም ዝብል ርእይቶ ኣሎ ዝወሃብ ካብ ብዙሕ ሰብ ማለት እዩ። እዚ ተኮይኑ ከዓ ብጣዕሚ ብዙሕ ሰብ ማለት እዩ ምናልባት እቲ ሕጂ ተፈጢሩ ዘሎ ሓደ ሓደ ክፍተታት ወይ ከይደ ኣብዚ ቦታ እዚ ክነብር እየ ኣይነብርን እየ ዝብል ኣባህላታት ክተርፍ ከም ዝኽእል ኣነ እውን ቅድመ ግምት ኣለኒ ማለት እዩ። ንእሽተለይ ግን ምስዚ እንድሕር ብካሊእ መንገዲ ኮይኑ ማለት ሰሜን እንተኮይኑ ከም ዘለዎ ሰሜን ብሰሜኑ፣ ምብራቕ ብምብራቑ፣ ደቡብ ብደቡቡ ተኮይኑ ምናልባት መን ሞ እዩ ኣነስ እዚ መሬት እዚ ንበይነይ ዝብፅሓኒ ኢሉ ዝሽገር ወይ ከዓ ዝፃገም ሰብ ይህሉ ኢለ ኣነ ኣይግምትን እየ ማለት እዩ። ፅቡቕ ዝሓሸ መፍትሒ ክኸውን ኢለ ይግምት። ምክንያቱ ሕጅስ ካብቲ ሕጂ ዘለናዮ ነገር ምክብባር እንድዩ ከዋፃና ነይሩ ማለት ተኸባቢርካ ተሳኒኻ ምንባር ንብዙሕ ሰብ እዩ ከዋፅኦ ነይሩ። ተዘይኮይኑ ግን ተኸባቢርናን ተሳኒናን ክንቅፅል ኣይንኽእልን ዘለና ማለት እቲ ሓደ ናይቲ ሓደ ዘሎ ባህሉ ሃፍቱ ውርሽኡ ገለስ ሪኮግናይዝ ንምግባር ዝተፀገመሉ ዘበን እዩ ዘሎ ማለት እዩ። እንድሕር ከምዚ ኮይኑ ከዓ ክኸውን ዘለዎ ነገር ወይ ብሓድሽ መንገዲ ኣወቃቅራ ናይ ክልላት ይኹን ኣካልላ ክህሉ ይኽእል እዩ። ግምት እዩ ወፂኡ ዘሎ ሕጂ ከምኡ ይበሃል ኣሎ። ሓቂ ድዩ ሓሶት ከዓ ብግዜ ክንሪኦ ኢና። ግን ከምዚ እንተኮይኑ ብፍላይ ከዓ እቲ ሕጂ ኣዋፃፅኣ ዘሎ ማለት እዩ እዛ መሬት እዚኣ ንእከለ እዛ መሬት እዚኣ ንእከለ ትብል የብላን። ኣብ ሓሙሽተ እያ ተመቒላ ዘላ ክሳብ ሕጂ በቲ ናይ ሕጂ ዘሎ ዝረኣኽዎ ማለት እዩ ኣብ ሶሻል ሚድያ እየ ርእየ ዘለኹ። ምስራቅ፣ ምዕራብ፣ ሰሜን፣ ደቡብ፣ ማእኸል ተወዲኣ። በቃ ራብሻ ይህሉ ገለ ይህሉ ኢልና ንግምት ማለት እዩ። ቋንቋና እውን ሽዑ ንምዝራብ ይኹን ንምዕባይ የጸግመልና እዩ፣ ቋንቋናስ ይጠፋእና ኢለ ኣነ ኣይግምትን እየ። ክንሪኦ ኢና ከዓ ሽዑ ማለት እዩ። ምኽንያቱ እቲ ሕጂ ዘሎ ነገር ኣብ ዓድና ማለት እዩ ብጣዕሚ ብጣዕሚ ኣዝዩ ኣካይድኡ ዝኸበደን ዝኸፍአን እዩ። እቲ ሓደ ነቲ ሓደ፣ እቲ ሓደ ነቲ ሓደ ክዛረቦ ክምልስ መሊሱ በብመንግስቲ በብዝተሸመ ቁፅሪ ናይ መን እዩ ተሸይሙ ዘሎ ንዕኡ ክተውርድ ነቲ ከድይብ ኣብዚ ዝግበር ዘሎ ቃልስታት ክነግረኩም ኣይክእልን። መንእሰይ ክነብር ኣይከኣለን ዘሎ ማለት እዩ። ዋላ ስኢልካ ካብ ተኽሱን ወዲ ተኽሱን እውን ኣይውፃእን ዘሎ። ስለዚ ተደጋጋሚ ሪከረንት ዝኾነ እሹ እዩ ማለት እዩ። ሕሉፍ ሓሊፉ ከይዱ ከይዱ እቲ ምጉጅጃል ናብታ ንእሽትለይ እያ፣ ኣዝያ ንእሽትለይ ትርእይዋ ዘለኹም ኣብቲ ካርታ ንባዕላ ንኢስንያ እንተበልኩስ ተቆርሚሙኒ ዝበላ ወላዲት ዝበሃል ናብታ ትግራይ እውን መፂስ ፍርቃ ደቡብ ኮይና፣ ፍርቃ ሰሜን ኮይና፣ ፍርቃ ማእኸል ኮይና ማለት እዩ። በዚ እንተቐፂሉ ምስ ገዛና፣ ኣነስ ምስ ገዛና ንበይንትናስ ማለት እዩ፣ ምስዞም ኣሕዋት እዚኣ ንበይኒ ዓደይ እዚኣ ንበይኒ እናተባሃልና መከራና ክንራኸብ ንኽእል ኢና ማለት እዩ። እዚ ብጣዕሚ ኣዝዩ ኣዝዩ ኣስጋእ ዝበሃል ኣተሓሳስባ ኢለ እየ ዝግምት ኣነ ብወገነይ። ክመሓየሽ እውን ኣለዎ፣ ክመሓየሽ እውን ነይርዎ ቅድሚ ሕጂ ማለት እዩ። ምኽንያቱ ቅድሚ ሕጂ ምናልባት ተካይዳ ዝሓሸ እዩ ተባሂሉ ተኣሚኑሉ እንተነይሩ ይኹን፣ ሕጂ ግን ብዘሎ ኣካይዳ ብጣዕሚ ሓደገኛ እዩ ማለት እዩ። እቲ ሓደ ነቲ ሓደስ ኣይጥቀምን። ምድርዳር ዓቕሚ ናይ ህወሓት ክብ ዝብል ምዕራብ ዓለም ሒዝካ እዩ። ናይ ፕሪቶርያ ውዕል ንኽፍረምሲ ካብ ትግራይ ብነፋሪት በይንና ኣይንወፅን ኢና፣ ማይክ ሃመር ይምፃና ተባሂሉ። ማይክ ሃመር ኣብታ ነፋሪት ከይደየበ ኣሚንና ኣይንድይባን ኢና ኣይንኸይድ ኢና ተባሂሉ። መፂዎም ከይዶም ምስኡ። ስጋዕ ክንድዚ ዝኸደ ምትእትታው ናይ ምዕራብ ዓለም እዩ ነቲ ፕሪቶርያ ውዕላት ዘፈራርሞ። ሕጂ እንዳ ህወሓት ዝርዳእኒ ዘሎ ኣነ ወግዓዊ እንታይ እዩ? ምስ ኤርትራ ኮንካ ብሓንሳብ ንህላወ ናይ ኣብይ ኣሕመድ ምቕያር ስጋዕ ዝኸይድ ድሌታት ክንፀባረቕ እዩ። እዚ ግን ከመይ እዮም ክገብርዎ? ምስ ኩነታት ዝተፈጥረ ነገር ከይኮነ እንተተሪፉ ምዕራብ ዓለም ተዘሪግካ ዘሪ ምዕራብ ዓለም ሲ እዚ ኩሉ መንእሰይ ብዋጋ ከፊልካ ካብ ኣፋፌት ኣዲስ ኣበባ ክትምለስ ዘገድደካ እንተኮይኑ ሕጂ ኸ እንታይ ውሕስነትካ? ዲፕሎማስያዊ ለቨረጅ ካበይ ኣምፂኻ ኣለኻ ነዚ ብፅምዶ ትገብሮ ነገር ንክትገብር? ኢሳያስ ክዓሻ ድዩ? ንኢሳያስ ተጠቂምካ ነፀቕጢ ኣብይ ኣሕመድ ጌርካ ኩናት ደው ኣቢልካ ጥራሕ እንተኸድካ ሰዋት ድሕሪኡ ኸ ኢሳያስ ምዕራብ ትግራይ መሊስካ ጥራሕ ሱቕ ንክትብል ኢሉ ክድግፈካ? ኢሳያስ እኮ ናይ ህላወ ሓደጋ እዩ ዝመፆ ዘሎ። ትክክል እዩ። ሕጂ ኣነ ናይ ካሊድ ዓብዱ ዘረባ ብስሩ እየ ዘይፀላእኽዋ ማለት እዩ። ካብ ቀደሙ እውን ዘረብኡ ብጣዕሚ ካብ ደስ ዝብሉኒ እዩ ማለት ትክክለኛ ዝኾነ ኣናሊሲስ ይሰርሑ እዮም ካብ ዝብሎም ሰባት ሓደ እዚ እዩ ማለት እዩ። ጎበዝ እዩ፣ ብሱል እዩ፣ ኣተሓሳስብኡን ብቕዓቱን ማለት እዩ። ወሳናይ ዝኾነ ነጥብታት ኣልዒሉ ይዛረብ እዩ። ካብቶም ዘለዓሎም ነጥብታት ሓደ ንሱ እዩ። ምናልባት ንሕና ብስሩ ንሕና ከም ንሕና ማለት እዩ፣ ኣብቲ ሕጂ ዘለናዮ ንሕና ተጋሩ ከም ተጋሩ ካሊእ ገዛዕዮ እዩ ዘለና። እቲ ገዛዕዮ ኣይተረድኦን መብዛሕትኡ ሰብ ኢለ እየ ዝግምት። ንሱ ከዓ እንታይ እዩ ውዕል ዝኾነ ቀይዲ ከይበትኩቶም ክልተ መራሕቲ ዝሕዝ ንእሽትለይ ከምዚ ገመድ ዝመስል ነገር ተኺልና ነርና ማለት እዩ። ንሱ ከዓ እቲ ውዕል እዩ። እቲ ውዕል ድማ ብሃንደበት ዝመፀ ኣይኮነን። ክንደይ ኣብ ወፃእ፣ ክንደይ ኣብ ውሽጢ ዓዲ፣ ኣብ ደገ፣ ኣብ ውሽጢ ብኩሉ ማለት እዩ እቲ ሰብ ተቃሊሱ ጠሪዑን ተዛሪቡን ዘምፅኦ እዩ ነይሩ ማለት እዩ። ስለዚ እቲ ጉዳይ እዚ ናብ ምንታይ እዩ ሰጊሩ? መብዛሕትኡ ሰብ ከም ዝፈልጦ ማለት እዩ ናብ ሓደ በቃ ስኢሉ ታራ ዝኾነ ሽምግልና ከም ዝኾነ በዓል ሃይለ ደደቢት ከምኡ እንዳገበሩ ነቲ ሕብረተሰብ ሽምግልና እኮ እዩ ገለ እንዳበሉ እቲ ውዕል ማለት እዩ ኣብ ሓደጋ ከኣቱ ተገይሩ። ሕጂ እውን ኣንጻላሊዎ እንዲ ዘሎ መፍትሒ ክኸውን ይኽእል ነይሩ እዩ ማለት እዩ። ኣጥቢቕካ ምሓዝ ንዑ እዩ ነይሩ። ንዓ ውስኽ ኣቢሉ ካብቲ ግዜያዊ ምሕዳር ዝተዋሃበና ዘረባ እውን ንሳ እያ። ኣብዚ ሲ ክንፈላለ ከም ዘይብልና እዩ እቲ ሓበሬታ ዘሎ እሞ ንሰምዖ ንሱ ቀፂሉ እቲ ቪድዮ እዩ ዝኸውን ማለት እዩ። ተኸፋፊሉ ከምዚኣ ገይራ ተሰነጣጢቑ ምክእኣል ጠፊኡ ከመይ ጌርና ንኺድ ኣብ ዝብል ናይ ሓባር ኣጀንዳ ዝእክብ ኣጀንዳ ዝእክብ እንታይ ንኩላትና ዝረብሕ ኢልካ ዝእክብ ኣጀንዳ እናሃለወ ኣብኡ ምእካብ ኣብ ዝሰኣናሉ ግዜ እውን ከም ዘሎ ካብኡ ዝተበገሰ ምብትታን ምባል ከም ዘሎ ፍሉጥ እዩ። ኣብዚኣ ግን ክእክበና ዝኽእል እንዳሃለወ ክንእከብ ኣይከኣልናን። ቀሊል እዩ፣ ንምብታን ቀሊል እዩ። እቲ ዘፈላለየካ ነገር ምውዓድ፣ እቲ ዘፈላለየካ እናደፈንካ እቲ ሓደ ዝገብረካ ኣብቲ ሓደ ዝገብረካ ምእካብ ዘይኮነስ ኣብቲ ዘፈላለየ ምባል በዚሑ፣ ምኹዓት በዚሑ፣ ካብ ዕቅን ንላዕሊ ኣጀንዳ ኮይኑ ካብ ዕቅን ንላዕሊ ተሰሪሕሉ ዘንድ መጨረሽኡ ኣብ ውሽጥና ምክፍፋላት ኣሎ። ፖለቲከኛታትና ጥራሕ ኣይኮነን፣ ኣብ ኩሉ እዩ እቲ ምክፍፋል ተፈጢሩ ዘሎ። ብጻይ ስለ ዝሃለየ ትኽክል እዩ ማለት እዩ። ረዲእኻ እሺ፣ እዚኦም እንኳዕ ሰማያዊ ሰማይ ለይኽፈት ጉድኩም ለይረኣዩ፣ እንኳዕ ንስለኹም ዝተሰውኡ ጀጋኑ ስውኣት ቃል ክሕደትኩም ኣይሰምዑ። TDF ክስስን እምበር ህዝቡን ገበል ሂቡ ኣይፈርስን፣ ተደሊኻ ኣጉርዕ ይብሉ ኣለዉ ማለት እዩ። ካብ ሓራ ዓፋር ኢሎም እዮም ገሊፆሞ ዘለዉ ወፍሪ፣ ካብ ሓራ ዓፋር፣ ካብ ሓራ መሬት እዮም እዚኦም ዝበሃሉ ማለት እዩ። እስኪ ኣነ እውን ሓራ ዓፋር እየ ዝብሎ እምበር ሓራ መሬት እናትና ስለ ዘየለዎ ኣብቲ ሓራ መሬት የለውን። ንስምዓዮም እስኪ። ናብ ሓራ መሬት ንክመፅእ ምግባር፣ ኣብ ሓራ መሬት ዋላ ይምፃእ፣ ኣብ ገዝኡ እውን ተሓቢኡ ክቕመጥ፣ ናብ ገዝኡ፣ ናብ ወለዱ፣ ናብ ቤተሰቡ፣ ናብ ዝሕብኦ መዕቆቢ ዘለዎ ኩነታት ከይዱ ክቕመጥ ምግባር። እቲ ናይ መወዳእታ ኣይ ኣነ ምስዚኦም ናብ ዕጥቃዊ ቃልሲ ክኣቱ እየ ዝብል ሓይሊ ተሃልዩ ከዓ እቲ ናይ መወዳእታ ጥይት እዩ ክኸውን ማለት እዩ። ስለዚ እቲ ከይድና መጀመርያ ዲፕሎማሲያዊ ኩነታት እዩ። ፖለቲካዊ ኩነታት ሃዋህውና ምርዳእ እዩ። እንታይ እዩ ተወፂኡ ዘሎ ኣብ ሓራ መሬት? ኣብ ሓራ መሬት ወፂኡ ዘሎ ሓውካ ሓፍትኻ እንታይ ስለ ዝኾነ እዩ ዝብል ነገር ይርዳእ። ኣረዲእኻ ሕድሕድ ቤተሰብ ሓው ካሊእ ካሊእ ዘሎ ለቡ ኢኒ ንፈልጦ እንተኾይና እውን ኣረዳእና ዘለና ብዲፕሎማሲያዊ መንገዲ ፈቲሕና። እታ ናይ መወዳእታ እምብለይ ብኲናት ገጥመኩም እየ ዝብል ሓይሊ ከዓ ካብ መራሕቲ ተፀቢኻ መራሕቲ ብዝሃብዎ ልክዕ መሰረት ዝውሰን ውሳነ ክኸውን እዩ ዝብል ሓሳብ ኣለኒ። የቐንየለይ። የቐንየለይ ኢልካ ምውዳእካ እያ እታ ዘረባ ጥዕይ ተምሲላታ እምበር ካብቲ ተዛረብካዮ ዘረባ መን ኮን ይኾን ሽምካ ኣይፈለጥኩኻን። ምንም እዩ ጥዑይ ዘረባ ዘይብሉ ማለት እዩ። ዋላ ሓንቲ ጥዑይ ዘረባ እዩ ዘይብሉ። እንታይ እዩ ዝብል እቲ ዘረባ? ነቶም መናእሰይ እንተደሊኹም ተሓብኡ፣ ተዘይኮይኑ ከምዚ ክንገብር ኢና፣ ምሳና እዩ ክዋጋእ፣ በቃ እታ ናይ መወዳእታ ጥይት እያ፣ ነቲ መንእሰይ ክነእምኖ ኣለና። እንታይ ኢኹም ክተእምኑና? እስኪ ኣነ ክነግረኩም እሲ ቅድሚ 3 ዓመት ኣብ ዝነበረ ኲናት እኮ እቲ መንእሰይ ሕጂ ሓደ ታይ ድዩ ኣሚኑ? እቲ ሽዑ ተነገርናዮ ሓቂ ኢልና ዝሓዝናዮ ሪፈረንስ ሓሶት እዩ ኢሉ ተወዲኡ። ፈሪሱ እኮ እዩ። ሓሶት ምዃኑ እኮ ሕጂ ወፂኡ እቲ ውፅኢት ኢኻ ትርኢ። ዳሕራይ ድሕሪ እቲ ውፅኢት እቲ መንእሰይ ከኣ ታይ ኢሉ? ድሕሪ ሕጂ ከምዚ ኢሎም እንተተዛሪቦምና ኣይንኣምኖምን ኢሉ። ኣይኣምነኩምን። ማንም ንማንም ክኣምኖ ከምዚ እኮ እያ ትኾን ዘላ ኣዴኻ፣ ከምዚ እዩ ዝግበር ዘሎ። መን ከምኡ ይገብር ኣሎ? ጥዕናን ቅንዕናን ዘለዎ ጉዳይ ትገብሩ እንተትህልው ነይርኩም፣ ምናልባት ከምቲ ዝተባህለ ኣፈላላያት ኣለኹም። ኣፈላላያት ናይ ኣብ ዓድና ዘለኹም መራሕቲ ናይ ስርቂ ኣፈላላይ እዩ ተፈጢሩ። ኣፈላላይ ከዓ እንታይ እዩ? ናይ ስልጣን ኣፈላላይ እዩ ተፈጢሩ። ማለት ክትሰርቁ ከለኹም ሌባ ንሌባ፣ ሽፍታ ንሽፍታ ኣይሰማምዑን። ኣብዚ እዩ እቲ ኩነታት ተፈጢሩ። እምበር ሓቂ ተኾይኑ ዋላ ብሎጂክ ኣብ ልዕሊ ህዝቢ ዘለካ ፍቕሪ ዶ ኣፈላላይ ይፈጥር እዩ? ማለት ሓደ ህዝቢ እንዲኹም ተፍቅሩ። ደስቲ ህዝቢ ንዓይ ብዝበለፀ ፍተውኒ ዝብል፣ ንዓይ ብዝበለፀ ኣፍቅሩኒ ዝብል እዩ መፂኡ ኮይኑ ማለት እዩ። ንፍቕሪ ህዝቢ፣ ንፍቕሪ ዓዲ ዝተዋግአ ሰብ መቸስ እቲ ህዝቢ ስቕ ኢሉ እዩ ዘሎ። በቲ ዝገበርኩሉ ኣበርክቶ መጠን ከዓ ዘለዎ ክብሪ እንዳገለፀ ንዓኻትኩም ብዝሓሸ መልክዑ ካብቲ ዘሎ ይኹን ካብቲ ዘይብሉ ቅጫን ቆሎ እንዳበለ ኣብቲ ቃልሲ እውን ኣወፊኩም ኣወፍዩ ወሊዱ እውን ዘበርከተ ባዕሉ እዩ ማለት እዩ። ሶርስ ናይቲ ሕጂ ዘለኹምሉስ እቲ ህዝቢ እዩ። እቲ ህዝቢ ከዓ ንዓኻትኩም እየ ዝመርፅ፣ ነቲ እኮ ዝመርፅ፣ ነቲ ተተቃሊሱ፣ እቲ ተቐቲሉኒ፣ እቲ ተሕዩኒ እየ ዝመርፅ ኣይበለን። ስለዚ እቲ ምርጫ ኣባኻትኩም እዩ ዘሎ። እቲ ምርጫ እዚ ብምንታይ መፂኡ? እቲ ፕሪፈረንስ ወንበር ኣላ። እታ ወንበር ከዓ ምስ ጥቕሚ ተተሓሒዛ ማለት እዩ። ስለዚ ኩሉ ነታ ወንበር ዝሓዘ ዘበለ ብምልኡ ተጠቃማይ እዩ ናብ ዝብል ግምትን ዝምባለን ዝኸደ ኮንክሉዥን ወይ ከዓ ውዱእ መረዳእታ ስለ ዘለና ማለት እዩ። ኩሉ ሰብ ኣብ ልዕሊ እታ ወንበር ይሽክርከር ኣሎ። እታ ወንበር ንሓደ ሰብ እያ ትኸውን። ኣብ መወዳእታና ግን ንሕና እውን ማለት እዩ ኣይ እታ ወንበር፣ ኣይ እታ ዓዲ፣ ኣይ ንስኹም፣ ኣይ ንሕና ኣጉል ካብ ንኸውን ኣቲኹም ተሰማምዑ ማለት ዋላ ሕግን ሕጋውነትን ብዘለዎ መልክዑ ንክትቃለሱ ፈተነ ምግባር እዩ እምበር ክንዋጋእ ኢና ናይ መወዳእታ ጥይት፣ ናይ መወዳእታ ጥይት እንዳተባሃለ እዩ ኩሉ ውግኣት ተኻይዱ ማለት እዩ። ሓደገኛ እዩ። ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ መደብ ተኸታቲልኩም ኣብ መወዳእታ ድማ ሃናፂ ዘበለ ርእይቶ ገዲፍኩም ስለ ትኸዱ ማለት እዩ ኣዝየ ኣዝየ ዘመስግን። ልዋም ቅነ ክኾነልና እየ ዝምነ። ፀፅቡቕ የስምዐና። ቻው። ደሕና ቀንዩ እታ ላይ ናሕደርታ ኣሕዋተይ ማለት እዩ።